ሰሎሞን መክብብ ክጽሕፍ ከሎሲ ኣብ ትሕቲ ፀሓይ ሓድሽ ነገር የለን ኢሉ ኩሉ ዝተገበረ ሰብ ዝገበሮ ሰብ ዝፈጸሞ ኣብ ትሕቲ ፀሓይ ኩሉ ክደጋገም ከሎ ኢና መክብብ ንሪኦ ኣሕዋተይ እስኻ ትሕሸኒ ንበሎ እስኻ ኣብ ህይወተይ ክበር ንበሎ እሱ ሕሸና ኣሕዋተይ ክፉእ መዓልታት ይመጸሉ ከምኡ ኢልና ሎብቲ መክብብ ምዕራፍ 12 ትብለሉ ከይመጸስ ብንእስነትካ ንፈጣሪኻ እንታይ ገበሮ ኢሉ ዘክሮ ኢሉ ሎማ ዓንቲ ብምሉእ ሓይለይ ብምሉእ ልበይ ከምልኸካ እስኻ ግዛእ ኣብ ህይወተይ ንበሎ ኣሕዋተይ እስኻ ግዛእ ናይ እግዚአብሔር መንፈስ ኣሕዋተይ እሱ ይግዛእ ኣብ ህይወትና ኣሳፍ ከምኡ ኢሉ ንዓኻ ካብ ረኸብኩ ሳብ ምድሪ ዝደልዮ የብለይን ኢሉ ንስኻ ጥራይ ክበር ኣብ ህይወተይ ንስኻ ጥራይ ግዛእ ንበሎ ኣሕዋተይ ኣቀድሞ ኢና ጽባሕ ንጎህ ደው ክንብል This isn't just any chat. ኣቀድሞ ደው ክንብል ኢና እንገብሮ ዘበለ ኩሉ ጸብጻብ ክንበሉ ኢና ስለዚ ብዚ ምድሪ ለና ኣሕዋተይ ንሱ ክገዛእ ኣብ ህይወትና ንሱ ክነግስ ኣብ ህይወትና ንስኻ ጥራይ ክበር ኣብ ህይወተይ ክበር ኣብ ህይወተይ ክበር ኣብ ህይወተይ ኢየሱሰይ ጥራይ ንገስ ኣብ ህይወተይ ሃሌሉያ ኣብ ህይወተይ ንገስ ኣብ ህይወተይ ዋላ ብማያት ምስና ሓልፍ በሓዊ ምስና ሓልፍ ኣሕዋተይ ንሱ ይግዛኣና ጳውሎስ ከምኡ ኢሉ ኣብ እስያ ክሳዕ ሞት በቃ ክሳዕ መወዳእታ ቀቢፅና ነርና ኢሉ እቲ ንሙታ ዘተንሳ ኣምላኽ ግን ምጽንናዕ ልኢኹ ኣጸናኒዕና ኢሉ ዘጸናንዕ ኣቦ ንሱ ሕሸና ኣሕዋተይ ንስኻ ጥራይ ግዛእ ኣብ ህይወተይ ንበሎ ንሱ ይግዛእ እሱ ክገዝእ ከሎ ኣብ ህይወትና ኣሕዋተይ ኣብ ህይወትና ኣይንከስርን ኢና እሱ ተዘይገዚእናዮ ሓደጋ ንሱ ተዘይመሪሕናዮ ሓደጋ ንስኻ ግዛእ ኣብ ህይወተይ ንበሎ ሸይመካ ኣለኹ ንስኻ ክትከብረለይ ክበረለይ ሸይመካ ኣለኹ ንስኻ ክትከብረለይ ክበረለይ ኣሜን ሃሌሉያ ሸይምናካ ኣለና ኣብ ህይወትና ኣብ ናብራና ሸይምናካ ኣለና ኣብ ህይወትና ሸይምናካ ኣለና ንስኻ ትሕሸና ናይ ዘለዓለም ህይወት ቃል ኣለካ ካባኻ ሞናበይ ክንከይድ ኢና ንስኻ ትሕሸና ህይወት ዝሃብካና ጎይታ ካብ ድቕድቕ ጸልማት ዘውፃኻና ጎይታ ናብታ ፍቁር ወድኻ መንግስቲ ዘእተኻና ኣቦ ንስኻ ትሕሸና ካብ ድቕድቕ ጸልማት ካብ ማእሰርቲ ዝፈታሕካና ንስኻ ትሕሸና ኣብ ህይወትና ንስኻ ግዛእ ንስኻ ምለኽ Eka pa yelasto yekianta yelalala posto. Eka pa yelaste eka pa yelanto yekianta. ግዛአና እግዚአብሔር አምላኬ ንስኻ ሹም ንስኻ ግዛእ ኣብ ህይወትና እግዚአብሔር አምላኬ ንስኻ ትሕሸና ኣቦ ካልእ ኩሉ ይትረፍ መንግስትን ጽድቁን ድለዩ ክውሰኸልኩም ይዝበልካ ጎይታ እስኻ ትሕሸና ካባኻ ርሒቕና ካባኻ ተኣሊና ሰባይን ኮኒና እስኻ ትሕሸና ቅድስናና ምድሓና ፍልጠትና ጥበብና ዝኾንካ ጎይታ ናባኻ ምጥባቕ ይኹነልና ናባኻ ምጽጋዕ ይኹነልና ብጎይታ ብኢየሱስ ክርስቶስ መንፈስካ ይፍሰስ ኣብ ማእከልና ዘሐልን መንፈስካ ይፍሰስ ዘጨክን መንፈስካ ዘወፊ መንፈስካ ንዓኻ ዘግዝእ መንፈስ ኣብ ማእከልና ይፍሰስ እግዚአብሔር ንዓኻ ክንግዛእ ንዓኻ ህይወትና ክንብ ርድኣና ብጎይታ ብኢየሱስ ክርስቶስ ግዛአና ካልእ ኣይግዛእና እግዚአብሔር አምላኬ ፍትወት ዓለም ኣይግዛእና ፍትወት ስጋና ኣይግዛእና ድሌታትና ኣይግዛእና እስኻ ግን ግዛአና ብምሕዳስ ሓሳብና ተለዊጥና ንፍቓድካን ንሓሳብካን ክንነብር ርድኣና ኣባዬ መንፈስካ ማእከልና ስለተለውጠና ስለተረድኣና ነመስግነካ ኣለና ሰማያትና ይጽረ ተጽዕኖ ክገብር ዝወጽእ ዘበለ ናይ ጸልማት ኣሰራርሓ ይበተን ማይ ከም ዝብተን ይበተን ተንስእ ሕልቅነት ስልጣናት መናፍስቲ ይበተኑ በኢየሱስ ስም ሓሳባትና ዝሕዝ ዘበለ እንዳዓበና ከይንከይድ ከይንልወጥ ኣእምሮ ዝሕዝ ዘበለ ኣእምሮና ናብ ካልእ ዝወስድ ዘበለ ኣብ ቤትካ ኮለና ዝተበተነ ይኹን ይበተን ብጎይታ ብኢየሱስ ክርስቶስ እግዚአብሔር አምላኬ መዓልትና ንስኻ ግዛእ ኢኹ ስለትገዝኦ ነመስግነካ ኣለና ስለ ኩሉ ነገር ተባረኽ ብክርስቶስ ኢየሱስ ስም ኣሜን كمي كأننا بعد السلام رحنا بيت እግዚአብሔር መጻኹም ካብቲ
ኣቋሪፅና ዝነበርና ቅድሚ 2 ሰሙን ካብኡ ክንቅፅል ኢና ኣብ ምንታይና ዘለና ኣብታ ማሕበር ስሜሪና ናብተን 7 ማሕበራት ኢና ንርኢ ዘለና ኤፌሶን ርኢናዮ ኣብ ስሜሪና ጀሚርና ነርና ብዝሓለፈ ግዜ እታ ማሕበር ኣብ ክንደይ ዓመተ ምህረት እያ ትውክል ኢልና ርኢና ነርና ብትመእተዊ ካብ 100 ክሳዕ 312 እታ ኣብ ስደት ዝነበረት ኣብ መከራ ዝነበረት ማሕበር ተባሂላ ትፍለጥ ከተማ ስሜርና ኢልና ርኢናዮ ስሜርና ዝብል ስም ካብ ከርበ ዝብል ስም ዝመፀ ኢልና ብሰሜን ካብ ኤፌሶን 56 ኪሎ ሜትር ርሒቃ ትርከብ ከባቢ 200,000 ዝኾኑ ህዝቢ ተቐመጥቲ ኣብታ ከተማ ከም ዝነበሩ ኩላቶም ከዓ ኑሮም እንታይ ይገብሩ ከም ዝነበሩ ይድግፉ ከም ዝነበሩ ብኩሉ ነገር ኑሮም የገልግሉ ከም ዝነበሩ ርኢናዮ ሃብታም ከተማ ንግዲ ዝካየደላ ከምኡውን ብሳይንስ ብሕክምና ቤት ትምህርቲ ፍልጥቲ ከተማ እያ ነይራ ዝነበረት እያ ነይራ ዓበይቲ ቤተ መቅደሳት ዝነበራ ንቄሳር ጢቤሪዎስ ከም ኣምላኽ ክምለኽ ቤተ መቅደስ እንታይ ዝገበረት ከተማ እያ ዝሰርሐት ከተማ እያ ነይራ ኣብቲ ከተማ ቄሳር ክምለኽ ሕጋዊ ኮይኑ ዝምለኸሉ ዝነበረ ከተማ እዩ ኩሎም ዜጋታት ንቄሳር ምምላኽ ግዴታ ዝነበሮም እምብን ዝበለ ዜጋ ብናይ ሞት ፍርዲ ይፍረድ ከም ዝነበረ ከባቢ 12 ኣገልገልቲ ኣብቲ ምድሪ ሰማዕት ከም ዝኾኑ ፖሊካርፕ ካብኣታቶም መበል 12 ከም ዝኾነ ኣብ ናይ ታሪክ ቤተ ክርስቲያን እንታይ ኮይኑሎ ተሰኒዱሎ ኣብ ዓመት ሓደ ግዜ ኣብ ከተማ እንዳዞሩ ቄሳር ጎይታ ይብሉ ቶም ህዝቢ ኣብቲ መሰውእ ካ እንታይ ይገብሩ ነይሮም ዕጣን ይውስኹ ነይሮም ንመንግስቲ ሮም ዘርእሉ ሓደ መንገዲ እዩ እዚ ንዝገበረ ዜጋ ናይ ምስክርነት ወረቐት ይወሃቦት ምስክርነት ሒዙ እንታይ ይገብር ኣብ ዝኾነ ቦታ ስራሕ ኣፕላይ ተገይሩ ናይ ስራሕ ዕድል ይረክብ ከም ዝነበረ ብዝሓለፈ ግዜ ርኢናዮ ስለዚ ጎይታ ብዛዕባ ርእሱ ዝሃቦ መግለፂ ነዛ ማሕበር ብምንታይ ተገሊፅላ ናብ መልኣኽ ማሕበር ስሜርና እንታይ ግበር ፀሓፍ እቲ ቀዳማይን ዳሕራዋይን ሞይቱ ዝነበረ ዝኾነን እንታይ ይብላሎ ከምዚ ይብላሎ በመከራ ተሐልፍ ማሕበር ስለዝነበረት ሞት የንዛባ ስለዝነበረት ክጸንዑ ነይሮም ንሱ ህያው ምዃኑ ኃይል ሞት ሲዕሩ እንታይ ከም ዝገበረ ከምዝ ተንሰ ንሱን ተሰቂው ሞይቱ ንሓጢያት ሲዕሩ ከም ዝተንሰ ንሳቶውን በመከራ እኳ እንተሓለፉ ጎይታ ሓደ መዓልቲ እንታይ ከም ዝገብሮም ከምዘ ተንሶም ህያው ምዃኑ ኣብ ሞትን ኣብ ህይወትን ስልጣን ከም ዘለዎ ክነግሮም ኮለ ኢና ንሪኦም እንታይ ኢሉ ተገሊጹሎም ኣሎ እቲ ቀዳማይን ዳሕራዋይን በመከራ ዝሓልፉን ዝነበሩ ዘለዓለማዊ ኣምላኽ ምዃኑ ክነግሮም ነይርዎ ኣብ ግብረ ሐዋርያት እንታይ ዝብለና ብብዙሕ መፈለጥታ 40 መዓልቲ ህያው ምዃኑ እንታይ ከም ዝገበረና ሐዋርያት ርእሱ ከም ዘርአየ ርእሱ ምስ ገለጸሎም እዮም መጀመርያ ነቲ ሓሳብ እንታይ ክገብርዎሎም ክቕበልዎሎም ኣብ ውሽጦም ከኣትለዎም ርትዕ ክረኽቡሎም ነቲ ጎይታ ዝገለጸሎም ነገር ኣሚኖም ምስ ኣሞንዮም ንጎይታ እንታይ ክገብሩ ዝኽእሉ ህይወቶም ክህቡ ዝኽእሉ ስለዚ እንታይ ዝብሎም ዘሎ ብዚ እቲ ቀዳማይን ዳሕራይን ብጀክኡ ወላ ሓደ የለን ንሱዩ ዘየለና ብህልው ኣምፂኡ ንኹሉ እንታይ ዝገበሮ ዝፈጠሮ ንሱ በይኑ ኣምላኽ እዩ ቅድሚ ፍጥረት ዝነበረ ንኹሉ ዝገበረ ንቄሳር ነቶም ነገስታት ንኹላቶም ክገዝእ ዝኽእል ቀዳማይ ዳሕራይ ምዃኑ ነታ ማሕበር ብኸምዚ እንታይ ክገብረላ ከሎ ርእሱ ክገልጸላ ከሎ ኢና ንሪኦ ሞይቱ ዝነበረ እንታይ ዝኾነ ህያው ዝኾነ ኣብቲ ዝሓለፈ ግዜ እንታይ ኢልና ነርና ሰብ ክፀርፈካ ሕማቅ ቃላት ከሳድደካ ቀሊል እዩ ንሰብ ዝኸብዶ እንታይ እዩ እቲ ናይ ሞት ፍርሂ ቀሊል ኣይኮነን ኣብ ብዙሕ ግዜ ዋላ ብዝሓለፈ ግዜ ንሪኦ ነርና ገለገለ ሰባት ንፅባሒቱ ክትቅተሉ ኢኹም ተተባሂሎም ፀጉሮም ሰይቦም ብሓደ ለይቲ ዝሓድሩሎ ከምኡውን ክሳዕ በቃ ኣካላቶም ክሳዕ ዝንቅጥቀጥ ገለ ይኹን ናይ ሞት ፍርሂ ቀሊል ኣይኮነን ሓያል እዩ ስለዚ እንታይ ዝብሎም ዘሎ ሞይቱ ዝነበረ ህያው ዝኾነ ንሱ ንባዕሉ ንሞት ሲዒሩ እንታይ ገይሩ እዩ ተንስኡ ንዖም ከዓ እንታይ ከም ዝገብሮም ከምዘ ተንሶም ስለዚ ነታ ማሕበር ክንእዳ ከሎ ኢና ንሪኦ እቲ ስሜርና ዝብል ከምቲ ዝረኣናዮ ቃል እንታይ ኢሉ ነታ ማሕበር ፅሕፈላ ከሎ ኢና ንሪኦ ፀበባኻን ድኽነትካን ግናኸ እንታይ ኢኻ ሃብታም ኢኻ ፀርፍቶም ኣይሁድ ኢና ዝብሉ ግናኸ ማሕበር ሰይጣን እዮም እምበር ኣይሁድ ዘይኮኑ ከም ዘይኮኑ እንታይ ይገብር ኣለኹ እፈልጥ ኣለኹ ኢሉ ነታ ማሕበርታ ክገብራ ከሎ ክግለፀላ ከሎ ኢና ንሪኦ ብፀበባ ብመከራ ተሓልፍ ከም ዝነበረት እታ ማሕበር ሓደ ግዜ ጎይታ በመከራ ክንሓልፍ ፍቃዱ እዩ በመከራ ይሕልፈና ብጀካ ብሓጢያት በመከራ ክንሓልፍ ይፈቅድ እዩ ንምንታይ በመከራ ክንሓልፍ ዝፈቅድ ናብ ምስሊ ወዲ ኢየሱስ ክርስቶስ እንታይ ክንከውን ክንጽረብ ከም ትወዱ ብኩሉ ነገር ተኣዚዙ ዝኸደ ንሕና በመከራ ሓሊፍና ተሰሪሕና ተለዊጥና ንጎይታ ከነኽብር ጎይታ ይደለየና ብጀካ ብሓጢያት ንፍተኖ ሰብ ብሓጢያት ዝወድቆ ባዕሉ ኣብ ያዕቆብ ነጊርና ኣሎ ተፈቲኑ ናብ ሓጢያት ከምዛ ኣቱ ይብለና እግዚአብሔር ኣምላኽ ንሰብ ብኽፉእ እንታይ አይገብርኒ አይፍትን እዩ ነብርሃም እንታይ ገበሮ ብለና
ሞኮሮ ይብለና እምነትና እንታይ ክኸውን እንዳዓበየ ክኸይድ እንዳፈለጥና ክንከይድ እንዳተለወጥና ክንከይድ ብመከራ እንታይ ገብረናይ ይሕልፈናይ ጎይታ እንታይ ዝደሊ ኣብ ሰብ ክንውከል ኣይደልየናን ከይዱ ምሂሩ ኣብኡ ክንውከል ንዕኡ ክንፈልጦ ኣብኡ ክንጽጋዕ እዩ ዝደሊ ዝኾነ ነገር መከራ ክመጽእ ከሎ ናብ እምሮና ናብ ሓሳብና ኣብ ህይወትና ንዕኡ ክንሓስብ እዩ ዝደልየና ስለዚ በቲ መንገዲ እንታይ ይገብረና ይሕልፈና ማለት እዩ ጥዑም እኳ መንገዲ ኮምፕሮማይዝ ደንገብር ሰባት ንፍቃድ ርእስና ዘይኮነ ንፍቃድ አምላኽ እንነብር ሰባት እዩ ዝገብረና ኣብ መጽሓፍ ቅዱስ ጳውሎስ ክዛረብ ከሎ ብብዙሕ ነገር ንጽቀጥ ኢሉ ሎምሽ ሓቀይ ይጸበና ጽብብ ብለና ኢሉ እንታይ ከም ንገብር ይጨንቀና ኢሉ ብኩሉ ንድፋ ኢሉ እንዳሓመይና ንድዕም ንምዕድ ከም እንዳበላ ኣብቲ ቃላቱ እንታይ ገይሮሎ ኣቀሚጦሎ በዓል ጳውሎስ ንናይ ሰብ ሓሳብ ክነብሩ ኣይንሪኦም ኒና ናይ እግዚአብሔር ሓሳብ እንታይ ዝገብሩ ነይሮም ዝነብሩ ነይሮም እንታይ ግና ወሲዶም ተይልና በብዙሕ መከራ እግዚአብሔር እንታይ ገይሮ ንጳውሎስ ሰሪሕዎ አግብረ ሐዋርያት ታይልናሉ እዚ ንዓይ ነገስታት ኣብ ኩሉ እንታይ ክገብሩ ያነ ንዓይ ስመይ ክጸውር እዩ በዚ ኩሉ መከራ ሓሊፉ ንፍቃድ ሰብ ጳውሎስ ክነብር ኣይንሪኦን ኢና ጉያይ ወዲ እምነተይ ሓለ ሰናይ ገል እምነትካ ተጋዲለ ኢሉ ንጢሞቴዎስ ኣብቲ መወዳእታ ክጽሕፈሎ ኮለይና ንሪኦ እግዚአብሔር አምላኽ ንሓሳብ ሰብ ንፍቃድ ሰባት ክነብር አይደለናን ሓደ ካብቲ ዝፍንፍኖ እግዚአብሔር አድሒንና ንዑ ክነብር ንፍቃዱ ከነለሊ ፍቃዱ ፈሊጥና ንፍቃዱ ክነብር እዩ ዝደለና ስለዚ በመከራ መሕላፍ እንታይ ይገብረና ንፍትወት ሰብ ዘይኮነ ንፍቃድ አምላኽ ክነብር ይገብረና ዲሲፕሊን ብስነ ስርዓት ክንከይድ ይገብረና ብናሓልፎ ዘበለ ኩሉ ኣብ ገለገለ አካይዳኻ ዘይ ጽቡቕ ንአምላኽ ባህ ዘይብል ኾን እግዚአብሔር ግን መንገድ ኣሎ ኣብ ሓደ ቦታ እቲ መስርሕ ኣሎ ኣብኡ እቲ ስርዓት ከም ትገብር ንዑ ከም ትእዘዝ ብኩሉ ነገር ቅርጺ የትሕዘካ ማለት እዩ መከራ ንምንታይ ንሓለዋ እንደገና ሓደ ጊዜ እግዚአብሔር ዓበይቲ ጸጋ ኣብ ሰባት ከፍስስ ከሎ ሰባት ንኸይዕበዩ እግዚአብሔር አምላኽ ኣብኦም ኣብ አምላኽ ክውከሉ መታን ብብዙሕ ነገር እንታይ ይገብሮም ይሕልፎም ጳውሎስ እንታይ ዝብለና ነቲ በተራእይ መታን ከይዕበይሉሲ ኣብ ስጋይ ግራጭ ኢሉሎም ሽሓቀይ ከይዕበ በተራእይ በታ አምላኽ ዝገለጸሉ ነገራት ተዓቢ ናብ ካልእ ነገር ንኸይከይድ እታ ድኻም ካብ ካልእ ነገራት ካብቲ ናይ እግዚአብሔር ሓሳብ ንኸይወፅእ ከምኡ ትገብሮ ነይራ ማለት እዩ መከራ ንምንታይ ብለና ንምእዛዝ ነብርሃም እንታይ ዝብለና ምስ ተገለጸሉ ቀስ ብቀስ እዩ አምላኽ እንዳተገለጸሉ አብርሃምና አምላኽ እንዳፈለጦ እንዳተኣዘዘ ኣብ መወዳእታ ኣብ ዘፍጥረት ምዕራፍ 18 ፍቁር ኢሉ ኣሎ ንአምላኽ እንታይ ዝገብር ኣቦ ከም ዝነበረ ዝእዘዝ ከም ዝነበረ በቲ መከራ ብኡ እንዳወሰደ እግዚአብሔር ዝእዘዝ ውሉድ ከም ዝገበሮ ንዓና እውን ብኡ ክወስተና ከሎ እዙዛት እንዳኾና ከም ንኸይድ ወዱ ክንስኳ እንታይ ብለና ብዕብራውያን ምእዛዝ ከም ዝተማህረ ይነግረና መከራ
ንምስክርነት እዚ እንታይ ኢሉ ኣሎ ንዓይ ሕሩይ ኣቕሓዩ ክምስክረለ ኢሉ ንጳውሎስ ካ እንታይ ክገብሮ ከሎ ንሃናንያ ክነግሮ ከሎ ኢና ንሪኦ ስለዚ በዚ ኩሉ መከራ ክሕልፈና ከሎ እንጠቅም ሰባት ንርእስና ዘይኮነ ንፍቃድ ኣምላኽ እንነብር ሰባት ዘይነበላሹ እግዚአብሔር ዝኸብረልና እግዚአብሔር ዝሕጎሰልና እግዚአብሔር ኣብ ዘመንና ከቢርልና እንኸይድ ሰባት ክንኮን እግዚአብሔር ብብዙሕ ነገራት እንታይ ይገብረና እዩ ይሕልፈና እዩ ብጀካ ብሓጢአት ባዕልና ተፈቲና እናኣትዎ بحاتيات سبتوديو እግዚአብሔር ቅዱስ ይንሰብ በሓጢአት እንታይ ይገብርኒ ኣይፍትኒ ሰዝነታ ማሕበር እንታይ ይብላሉ ጸባኻን ድኽነትካን ግናኸ ሃብታም ኢኻ ከም ዝበላ ነቲ ዝኣመኑ ወንጌል ክሳዕ ድኽነት ዝሰዓብዎ ምእመን እዮም ነይሮም ኣብ ዕብራውያን 11:36-38 ዓለም ንዓታቶም ከም ዘይትበቃ ኣብ ጎዳጉዲ ኣብ በዓቲ ተመገዙ ተሰየፉ ይብለና ብዛዕባቶም ናይ እምነት ኣቦታት ጀጋኑ ክዛረብ ከሎ ጸበቦም መከራ ኣብ ህይወቶም እንታይ ከም ዝገበረ ከም ዝመፀ ጸሓፍ ዕብራውያን ንሰብ ዕብራውያን እንታይ ከም ዝገበረሎም ከም ዝጸሓፈሎም ኣብ ዕብራውያን ቃል ኣምላኽ ይነግረና ስለዚ ነቲ ዝኣመንዎ ወንጌል ክሳዕ ድኽነት እንታይ ገይሮም እዞም ማሕበር እዚኦም ዝሰዓብዎ ማሕበረን በትንዋት ድኻታት ነይሮም ግን በቲ መንፈሳዊ እንታይ ከም ዝነበሩ ሃብታማት ከም ዝነበሩ ታ ጸበባ ትብል ታ ትሩብሌሽን ትብል ኣብ ናይ ግሪክ ኣብ ተቃል ተተርጉማላ ንሓደ ሰብ ተስፋ ምቁራጽ ንምዝሓል ፈጺምካ እንታይ ንምግባር ንምጥፋእ ኣብቲ ሰብ ሓሲብካ እትገብሮ እዩ ታ መከራ ኢላ ተጠቂሳ ዘላ እቶም ነገስታት ይኹን እቶም ህዝቢ ይኹኑ ነቶም ኣብ ስሜርና ዝነበሩ ማሕበር ክሳዕ ዘጨንቅዎም ተጨኒቆም ዓቅሎም ፀይቦም ኩሉ ነገር ኮይኑ ከቢድዎም ነቲ እምነት እንታይ ክገብርዎ ሓዲጎም ንድሕሪት ክምለሱ ከም ገይሮም እንታይ ገይሮምሎም ነይሮም ኣጽቢቦምሎም ጸቢብኩም ከም ዘሎ ይፈልጥ ኣለኹ ጎይታ ሪእዎም ኣሎ ጸቢብኩም ኣሎ ድኽነት ኣሎ ማእከልኩም ግን መንፈሳውነት እንታይኦም ሃብታማት እዮም ኣነ ዝኸብረልኩም ማሕበሬ ክብሎም ኮለይና ንሪኦ 27 ኣብ ኣገልግሎት ጀሚሮም ኣብ ዕድመ 65 ኣብ ኣገልግሎት ሓደ ሰብ ጥራይ ይተርፍ ንምንታይ ጸላኢ ንቅዱሳን ብብዙሕ መከራ ዝትሶም መታ ንድሕሪት ክምለሱ ናብ ዓለም ክምለሱ ካብ ህይወት እንዳኽገብሩ ባክ ክገብሩ ንድሕሪት ክምለሱ ኢሉ ብብዙሕ መከራ እንታይ ገብር ሰይጣን ብኩሉ ነገር ጸበባ ኣብ ህይወትካ የምጽእ ሓደ ግዜ ነዚ እንዳራእኹ ከለኹ ሓደ ገልጋሊ ኣብ ሓደ ቤተ ክርስቲያን ንፉዕ እቶም ምእመን ኣዝዩ በቃ እግዚአብሔር ብዙሕ ነገር ዝግለጸሉ ብዙሕ ነገር ብትምህርቲ ይኹን ብኻልእ ነቲ ማሕበር ጽቡቕ ገይሩ ዝጓሲ ቶም ማሕበሩን ዝፈትዎ ዝኣምንዎ ገልጋሊ ነይሩ ከምኡ ኢሉ እንዳገልገለ ከሎ ሰለስተ ደቂ ወሊዱ ነይሩ ኣጋጣሚ ኣብ ማእከል በዓልቲ ቤቱ ናብ ጎይታ ትኸይድ ትመውት ማለት እዩ ምስ ሞተት ከምኡ ኢሉ ከሎ ጸቢብዎ ከሎ እንደቁ መግቢ ኩክ ይገብር ቤት ትምህርቲ የብጽሖም የኣልዮም ይናብዮም በዚ ኩሉ እንዳሓለፈ ከምኡ ኢሉ ከዓ ኣብቲ ኣገልግሎት ጸኒዑ እንታይ ይገብር ነይሩ የገልግል ነይሩ ኣብ መወዳእታ ሓደ ዝኣምኖ ናይ ቀረባ ዓርኩ ቢትሬድ ገይርዎ ክሒድዎ ብጣዕሚ ከቢድዎ ሽዑ ልዕሊ ዓቕሙ ኮይንዎ ድሓር እንታይ ክገብር ከለይና ንሪኦ ካብቲ ኣገልግሎት ዊዝድሮ ክገብር ከለይና ንሪኦ ሰይጣን ከምኡ ዝገብር የጽብበልካ የጨንቐካ ብኩሉ ነገር ብፋይናንስ ብደገ ብውሽጢ ጳውሎስ ክዛረብ ከሎ ኣብ ኢስያሲ ኣብ ውሽጥና ክሳዕ ሞት ዝስማዓና እዩ ወዲና ነርና ድሕርጃ ኣይክንቅጽልኒና ንጎይታ ኣይከነገልግሎን ኢና ክብል ከሎ በቲ ንሙታን ዘተንስእ ጎይታ ገይሩ ብኡ ገይሩ እንታይ ከም ዝገበረሎም ከም ዘጻናንዖም ንሰብ ቀረንጦስ ነጊርዎም ኣሎ ክንሓብኣልኩም ኣይንፈቱን ኢና ኢሉ ወዲና ነርና ኢና ሓደ ግዜ ከቢድና ነይሩ እቲ ጸበባ ልዕሊ ዓቕምና ኮይኑ ነይሩ እግዚአብሔር ኣምላኽ ግን ብቲቶስ ገይሩ ብመንፈሱ ገይሩ ብመከራ ክንሓልፍ ከለና ንዓና እንታይ ገይርና ኣጻናኒዕና ንቕጽል ከኣለና እንዳበለ እንታይ ክገብር ከሎ ክዛረቦም ከሎ ኢና ንሪኦስ ጸላኢ ብኩሉ ነገር እዩ ከጨንቐካ ዝደሊ ነታ ሒዝካያ ዘለካ ህይወት ክድርብያ እዩ ዝደሊ ስለዞም ማሕበር እዚኦም ብኸመይ እዮም እንታይ ዝገብሩ ነይሮም ዝሓልፉ ነይሮም ኣብ ኣምልኾ ቄሳር ዝተሳተፈ ብዙሕ መሰላት ቁጠባዊ ዕድላት እንታይ ይወሃቦ ነይሩ ብዚ ማሕበር እዚ ከምቲ መእተው ዝረኣናዮ ቄሳር ኣብቲ ምድሪ ወግዓዊ እንታይ መሰውእ ገይሮም እንታይ እዮም ዝገብርዎ ነይሮም ዓመት ዓመት ይሰግድሉ የምልኽዎ ነይሮም እዮም እቶም ኣመንቲ ግን ንቄሳር ኣይነምልኽኒና ንጎይታ ኢና ነምልኽ ምስ በሉ ብዙሕ ስደት ክመጾም ጀሚሩ ብቲ ምድሪ ስራሕ ክስጎጉ ጀሚሮም ኣብታቶም ከምዚ ክንሪኦ ጸኒሕና እታ ምድሪ ሃብታም ምድሪ ምዃና ክንሪኣ ጸኒሕና ኢና ኣብታ ሃብታም ቦታ ኩሉ ነገሮም ዝሰኣኑ ንብረቶም ገሊኣቶም ሆምለስ ኮይኖም ኣብ ታሪክ ከይድኩም ክትሪእዎ ከለኹም ብዛዕባ ስሜርና ብኽያት ዝመጸካ ዝሓልፍዎ ዝነበሩ መከራ ንሕና ክንሪኦ ከለና ምስናቶም መከራ ኣይራኸብኒ ኣብ ምድሪ ኣብ ዝተወለዱሉ ዓዲ ሃብቲ ዘለዎ ክምገቡ እንዳኸኣሉ ክሰርሑ እንዳኸኣሉ ብሰንኪ እምነቶም ጠጠው ስለ ዝበሉ ንጎይታ ንቄሳር ኣይንሰግድን ስለ ዝበሉ ብዙሕ ሽግር ክወርዶም ጀሚሩ ገሊኣቶም ኣብ ደገ ይሓድሩ ነይሮም መንበሪ ሲኢኖም
ببزح ነገር ይጸቦም ከም ዝነበረና ኣብ ታሪክ ንሪኦ ሃብታማት ሃብታም ምድር ሃብታም ኮላ ኩሉ ነገሮም ሰኣኑ ንብረቶም ሃብቶም ገዝኦም እንታይ ዝገበሩ ዝሰኣኑ ካብ ስራሕ ኩላቶም እንታይ ዝኾኑ ምእመን ነይሮም ዝተሰጎጉ ምእመን እዮም ነይሮም ኣከምዚ መከራ ከለዎም ጎይታ ዝግለጽ ዘሎ ጸባኻን ድኽነትካን ይርኢ ኣለኹ ግና እንታይ ኢኻ ሃብታም ኢኻ እንዳበለ በቲ መንፈሳዊ ግን ሃብታማት ይኹም እንዳበለ ክነግሮም ከሎ ኢና ንሪኦ ጳውሎስ ክዛረብ ከሎ ናብዚ ምድሪ ሒዝናዮ ዝመጻና ወላ ሓደ ነገር የለን ባዶ ኢና መጺና ሒዝናዮ ከዓ ንኸዶ ነገር የለን ኣምላኽ ካብ ንዋትን ላዕሊ ኣብቲ መንፈሳዊ እክብ ክንከውን እዩ ዝደልየና ጽድቁ ክንደሊ እዩ ዝደልየና መንግስቱን ጽድቁን ድለይሉና ኣሎ ንኸምኡ ክንሕልን ዝደልየና ጎይታ ብንዋት ድኻታት ግን ብመንፈሳዊ እንታይ ከም ዝነበሩ ሃብታማት ከም ዝነበሩ ካብቲ ምድራዊ ነገር ንናይ ጎይታ ነገር ዘቀደሙ ማሕበር እዮም ነይሮም ካብቲ ሓላፊ ነገር ዘይሓልፍ ነገር ዘቀደሙ ማሕበር እዮም ነይሮም ኢኖ ሓደ ግዜ ኣካኣብን ዮሳፋጥን መውሱቦ ገይሮም መውሱቦ ክገብሩ ከለዉ ንምንታይ ኣብ መውሱቦ ገይሮም ዮሳፋጥ ኣይዶኖ ብኸመይ ናብ ከምኡ ዓይነት ህይወት ኣትዩ ፎኒሻ ሃብታማት ህዝቢ እዮም ነይሮም ነጋዶ እዮም ነይሮም ናይ ኢዛቤል ቤተ ዓሌት መንግስቲ ማለት እዩ እዚ ሕጂ ሊብናን ንብሎ ዘለና ኣብ ከምኡ ኩነታት ከለዉ ምስኦም እንታይ ከም ዝኾነ ምሕዝነት ከም ዝጀመረ ኢና ንሪኦ ምስ ኣካብ ምሕዝነት ከም ዝጀመረ ንምንታይ ምሕዝነት ጀሚሩ በቲ ምድራዊ ነገር ክጥቀም ደልዩ ካብ ኣካብ ነጋዶ ስለ ዝነበሩ ካብ ኣታቶም ብዙሕ ነገር ክረብሕ ደልዩ ዮሳፋት ግን መንፈሳውነቱ ከጥፍ ከሎ ኢና ንሪኦ ኢዛቤል ኣብቲ ሰሜናዊ መንግስቲ ብሓይሊ ንብዘሎ እቲ ህዝቢ ገዚኣቶ መሊኻቶ ብኩሉ ነገር ክሰግድ ንበዓል መሪሓቶ ትኸይድ ስለ ዝነበረት ናብቲ ደቡብ ግን ክትኣቱ ከዓ ነይርዋ ነቲ ኣብቲ ደቡብ ዝነበረ ህዝቢ ከዓ ካብ ኣምላኽ ናብ ጣዖት ከተምጽኦ ስለ መደብ ዝነበራ ብኸምዚ ዓይነት ነገር እቲ መንፈስ ናብ እንዳ ዮሳፋጥ ከኣቱ ከሎ ኢና ንሪኦ ዮሳፋጥ ብኩሉ ነገር ክጥቀም ክኢሉ ካብ ኣካብ ግን ነቲ መንፈሳውነት እንታይ ከም ዝገበሮ ከም ዘጥፍኦ ኢና ንሪኦ ዋላ ወዱ ከይተረፈ ከምኡ ከም ዝቐጸለ ዮራም ኣብቲ ናይ ነገስታት መጽሓፍቲ ንሪኦ ማለት ስለዚ ብንዋት ድኻታት ብመንፈሳዊ ግን እንታይ ከም ዝነበሩ ሃብታማት ብእምነቶምን ብባህርዮምን ብንጽህናኦምን ብኣምላኽ ዝተናእዱ ማሕበር ጎይታ ካብ ሰማይ ርኢዎም ቸክ ምስ ገበሮም ምስ ፈተሾም ወላ ሓንቲ ኣበር ዘይረኸበሎም ምእመን እዮም ነይሮም ብጭካነ ንኣምላኽ ዘገልግሉ ዝነበሩ እዮም ሕድዲ ኮምፕሮማይዝ ኣይፈልጡን እዮም ድምፂ ኣምላኽ ሰሚዖም ኣለዉ ቃል ኣምላኽ ተረዲእዎም ኣለዉ ነቲ ዝተገለጸሎም ዝተምሃሩ ሒዞም ኣለዉ ካብኡ ኣይእለይን እዮም ክሳዕ ሞት ክኸዱ ዝወሰኑ ምእመን እዮም ነይሮም ዳትስ ዋይ እሙንክን ክሳዕ ሞት ኪዱ እንዳበለ ክጽሕፈሎም ከሎ ኢና ንጽህና ነይርዎም ብእምነቶም ንኣምላኽ ኣዝዮም ዝኣምኑ ዝነበሩ ማሕበር እዮም ነይሮም ኣምላኽ ዝነኣዶም ማሕበር እዮም ነይሮም መበል 12 እዩ ፖሊካርፕ ንብሎ ዘለና ሰብኣይ ናይታ ቤተ ክርስቲያን እንታይ ዝነበረ እዩ ቀሺ ቢሾፕ ዝነበረ እዩ እንታይ ይብሎ ፖሊካርፕ እቲ ወታደርቲ ጀነራል ኣምጽዎ ምስ በሎም ወዲ 86 ዓመት ምስ ኮነ ጎይታ 86 ዓመት ስዕቤዮ ንዓይ እንታይ ኣይገበረንን ሓንቲ ገበረን እንተደሊኻ ነቲ ሞት ኣምጻያ ኢልዎ ኣብ ዕንጨይቲ እንታይ ከም ዝገበርዎ ከም ዘንደድዎ ክሳዕ ሞት እሙናት ኮይኖም ንጎይታ እንታይ ከም ዝገበሩ ከም ዝመስከሩ ናይ ዮሃንስ ወደ መዝሙር እዩ ነይሩ እዚ ሰብኣይ እዚ ንኣይሁድ ንቄሳር እሙን ኣይኮነን ኢሎም እንታይ ኢሎሞ ከሲሶሞ ንምንታይ እሙን ዘይኮነ ኣይሰግድን ኢሉ ንቄሳር ነቲ ሲስተም ናይ ቄሳር ኣይሰግድን ኢሉ ንኻልኦት ኣማልኽቲ ንጣዖት ኣየምልኽን ኢሉ ንጎይታ እየ ዝሰግድ ምስ በለ በዚ ነገር እንታይ ክገብርዎ ከለዉ ክኸስዎ ከለዉ ኢና እንርኢ ኣብ ዓመት 160,000 ሰባት ሰማዕት ይኾኑ ንመዓልቲ 440 እንታይ ይኾኑ ሰማዕት ይኾኑ ኣብ 5 ዓመት 30 ሚልዮን ንጎይታ እንታይ ይኾኑ ሰማዕት ኮይኖም ህይወቶም ይህቡ ክሳዕ እዚ ሕጂ መዓልቲ ማለት ስለዚ እግዚአብሔር ኣምላኽ ልክዕ ከምቲ ንዳዊት ብዙሕ ነገር ክሓልፍ ከሎ ብዙሕ መከራ ክሓልፍ ከሎ ንሓደ ዓብ ነገር ዘዳልዎ ዝነበረ እንደገና ሓሊፉ ንኩሉ መከራ ናብ ንግስነት ምስ መፀ ንኣምላኽ ዘኽበሮ ከምኡ ክንከውን እዩ ዝደልየና እግዚአብሔር ሰሎሞን ኣብ ፓላሲ ተወሊዱ ንእግዚአብሔር ኣይፈልጦን እዩ ምስ እግዚአብሔር ወላ ሓንቲ ርክብ ኣይነበሮን ንእግዚአብሔር ከምቲ ብኡ ዳዊት ገይሩ ዝፈልጦ ኣይፈልጦን እዩ ነይሩ ድሓር ናብ መንግስቲ ምስ መፀ ልቡ ብብዙሕ ነገር እንታይ ክኾን ከሎ ክመቃቀል ክውሰድ ከሎ ኢና ንርኢ ንእግዚአብሔር ዘይኮነ ክቢርዎ ኣብ መወዳእታ ብሰንኩታ መንግስቲ እንታኾን ክትኮን ከላ ኢና ንሪኦ ክትመቃቀል ከላ ኢና ንርኢ ኣይሁድ ኢና ዝብሉ ንጎይታ እንታይ ዝገብሩ ዝረግሙ ንኣምላኽ ዝተገዝኡ ዝመስሎም ግን ማሕበሮም ግን ምስ ሰይጣን ዝኾኑ ቶም ኣይሁድ ኢና ባህልቲኦም እንታይ ዝገብርዎም ዘለው ደሳድድዎም ዘለው ኣብቲ ማሕበር ውሉድ አብርሃም ኣብ ሰለስተ ይኽፈሉ ቶም ቀዳሞት ብስጋ ውሉድ አብርሃም ኮይኖም ግና ንጎይታ ኢየሱስ ክርስቶስ ታይ ዘይገበሩ
زي تقبلوا نباولوس اغر እንዳኸዱ እንታይ ዝገብርዎ ዝነበሩ ዘሳድዎ ዝነበሩ ንሐዋርያት ዝቀትልዎም ዝነበሩ ንያዕቆብ ሳቶም እንዲም ኣብ ኢየሩሳሌም ክሳዱ ብሄሮዶስ ቅንጸል ገይሮም ንስቲ ንመንሽሙ ያዕቆብ መልእክት ጽሒፍልና ዘሎ ኣብ ኢየሩሳሌም የምቀትሎም አይሁዳውያን ኮይኖም ግን ንጎይታ ኢየሱስ ክርስቶስ ታይ ዘይገበሩ ከም ናይ ግል መድሓኒኦም ዘይተቀበሉ ንቅዱሳን ግን ታይ ዝገብሩ ነበሩ ዘሳድዱ ዝነበሩ ውሉድ አብርሃም ይባሃሉ ብትውልድ አህዛብ ኮይኖም كما أبراهام بيسوس كريستوس آمينهم أبراهام منفسه أبوهم زخنة كم زنحنا نسخمن بكريستوس آميننا أبترومي معرف 4 جليس قلنا له باولوس أبراهام منفساوي أبونا زخنة أيود كوينهم بيسوس كريستوس آمينهم لجنا أبوهم أبراهام انتهي زخنة بسجا أبوهم زخنة منفساوي أبوهم زخنة توم ولد أبراهام زبهالو أبسلست بخمزي خفلو زياتهم جن من يوم قويت يسوع كريستوس بزعبان من يزارب زلوا نقويت يسوع كريستوس كم نايقل مدحان يوم زي تقبلوه باولوس نبيريا مسكده تايز بلنا قال أملاك كفاءات سبات of course نبت سولون كم مسكده كفاءات سبات دليوم مريض نباولوس تحقبرو خلو كل علو خلو ينادي مليس نبيريا مسكده سبات سريرو مانس أرون تحقبرو خلو كسع نب قويت هالزخيد أهيدا وين نباولوس هب كل بوتان تاي كم زجبرو مسرح كم زخلو أب تسولون كم عرف كل التون تاي كم زجبره كم تسخاتكم بدك عدكم تساددوا زلكم نحناون بمن نسادد علينا بأيوت بحزبنا أنتي كوين ناينا تسدي ناينا كلهم كلنا نريهم أنتي أم كوينهم زيهم نعملخ نقلقل علينا ندابولو قد نمن كقولقلو خلوينا نريهم نسيت عن أنصار أملخ أنصار جاءنا جزابير حساب كملالوسو خدو خلوينا نريهم عسبنا تام حبر نوم أنت خطفتون وديابلوس نقليكم نبيت ما أسرت انت خبروكمي كدر بيكم أسرت معلتون أبا خرخبوكم يمو نتزمت أكمل كران تايلو الله أي تفرحيو كسع موت أمونكن كقول لهم كل انتاين لاينا رينا نيرنا حيلو موت شعيرة تنساكو أنيلو أموتنا بهوت سلط أنزلنا أني أي تفرحوا نموت دحر موت زلوا نموت دحر موت زلوا نابسي أول زوتو قويت هنعون تاي كبروا نعو فروت نسجان لنفس دخل برزقل عايز نقرنا سب ultimate كيدوس جبرة كانتاي بسجاه هوت كات رايز وسد بدحرو حنت جبرة كايكل بدحرو جن لنفسي نبتي أسوس دليل بوتا كوست زغل قويتا ترايس لازم تاي بلو مالو أي تفرح انتاي كأغون أمونكن كم تحيزو موزلو نعون تاي كخونو أمونات كخونو بزح مكرا بزح نجر بزح فتنا إذا ما تأمزلو أبتي زخد وزلو من قد يقول نعو أمونات كخوني نقرم قدامي موت ناي سجا موتي اتخلاي موت كانتاي زل عالماوي موتي سلازم نتهم نسجا زقاتلو نعو ما يتفروهم نفس النسجان قتل زغل قنعون تاي قبورو بلا مالو فرحوه تعسرت معلتي بخمس تترجم له زابيت كريستيان زيا كم ماسيات وكل كم ميتك ساعة 300 عسرت خلتن عمل زلوا بدحري ديمنشن يوحنس ذا أسرة بدحرو انتاي كم زخونو عسرت نجستات كم استنسو تعسرت معلتي تبعي تترجم زلوا نعسرت نجستات يو انتربريت زجبر أبكى على صحفان سلازم ديمنشن يوحنس أبو سربيت كله أبات موس كله زجز نبري كم أملاخ كملخ زت ألبه سب مقانورين يرناك كملخ زت ألبه كم جوبيتر أملاخ نيوهانس كابتس عن شومونتن أكسع 110 شوعتن تريجن زبهال متيو تريجن مسمسة نبيت كريستيان تايز جبري دسادة ني جينيشيا ودمز مرزنبرة أبندام بسان تايز جبري إذنقوز كأسارزي زدربي هيدريان سالساي نقوس كاب 110 شوعتن 930 شومونتن زجاز نبري كريستيانات كساددو انتي جبر كله كسادد كجمر كله إنا النريو رابعي زمت كأسار ماركس هوروليوس بهال كاب 10 كاب 160 حدن 980 بوزحات كريستيانات قتلوا نبوليكارب نجاستين تايز جبري زقتله سبيني روزي بوليكارب تزرعنا يوم مالتي كان ريوت أنا إحنا سبتيميوس سيفيرس دبال كاب 293 ساعة كل 210 حدن كريستنا كسفحفح يبولنيلو أواج زوجة نو أورجن تايز جبرو كسادو زقارة كأساري نيرو ماكسيمم كاب كل 230 حموشن ساعة كل 230 شوعتن بزحات كريستيانات تايز جبره زقتله كاب سوسا كاب حمسا كسع سوسا بهوتهم كله بحنسا أكيبو زقبره نجوسي نيرو كأساري نيرو بهوتهم كله ندا سمعوا ندا رأيو أكيبو كاب حمسا كسع سوسا زخونو انتاي قبرهم كم زنبره بهوتهم كله يقبرهم كم زنبره ديشن
ካብ 243 ክሳዕ 253 ንቤተ ክርስቲያን ሙሉ ብሙሉ ክትጠፍእ ዝተንሰ እዩ እዚ ቄሳር እዚ ኣብ ንሱ ዕድሚኡ እንታይ ከም ዝኾነ ከም ዝሞተ ቫሌሪያን ካብ 257 ክሳዕ 260 ንቤተ ክርስቲያን ብሓይል እንታይ ዝገበረ እዩ ዝኻ ዘሳድድ ዝነበረ ኣሩልያን ካብ 270 ክሳዕ 275 ንቤተ ክርስቲያን ብብዙሕ መከራ ስደት ተሓልፍ ዝገበረ ዲያክሊሽን እዚ ሰብኣይ ዝኻ እንታይ ገይሩ መጽሓፍ ቅዱስ ዘንደደ ንዝረኸቦም ክርስቲያናት ዝቐትል ዝነበረ ክርስትና ምስ ሞቱ ነቶም ክርስቲያናት ምስ ሞቱ እንታይ ገብርዎም ነይሩ ከይትቀብርዎም ብእምኒ እንታይ ግበርዎም ብል ነይሩ ጨፍሊኩም ወይ ከዓ ጨቂጥኩም ቀተልዎም ዝብል ኣብ ኩሉ ናይ ሮም ኣዋጅ ዘውፀአ ሰብ ነይሩ ካብታ 100 ክሳዕ 312 ብፀበባኦም ሓሊፎም ሽዑ ዝነበሩ ቅዱሳን ዳትሶ ያታ ስሜርና ጥዑም ከርበይልና ዝረኣናያታ ከተማ ማለት እዩ ስለዚ በዚ ነገራት እንታይ ይኾኑ ነይሮም ይሓልፉ ነይሮም ኣብ ትሽዑ ግዜ ካብ 100 ክሳዕ 312 5 ሚልዮን ዝኾኑ ሰማዕት ኮይኖም ኣብዘን 275 ዓመት ማለት እዩ ንእምነትና ኣይንሓድግኒና ንጎይታ ኢና ነገልግል ንዑ ኢና ንስዕብ ንዑ ኢና ንግዛእ ኢሎም ስለ ዝወሰኑ ናይ ሞት ነገራት ኣብ ህይወቶም ከንዛብ ክኸውን ከሎ ኢና እንሪኦ ስለዚ ኣኽሊል ስሜርና እዚ ተኣኽሊሎም ዝምክሕሉ ዝነበሩ ኣኽሊል ኣነ ግና እንታይ ክበኩም ኢልዎም ናይ ዘለዓለም ኣኽሊል ኣብ ሰማይ ክበኩም ክሳዕ ሞት እንታይ ኩኑ ኢልዎም ኣሎ እሙናት ኩኑ ክብሎም ኮለና ነዛ ማሕበር እዚኣ እንታይ ኣይገበራን ኣይገሰፃን ኣይነቐፋን ተገርም ማሕበር እያ ነይራ ጎይታ ኢየሱስ ክርስቶስ ዝኾነ ተግሳጽ ነዛ ማሕበር እዚኣ ኣይሃባን ከም ልቡ ከም ትሱ ዝደልዮ ህይወት እትመላለስ ዝነበረት ማሕበር እያ ንዓና እውን ከምኡ ክንከውን እዩ ዝደልየና ብፀበባ ክንሓልፍ ኮለና ብኩሉ ነገር ክንከይድ ኮለና ንቃል ኣምላኽን ንፍቃድ ጎይታን ደው ኢልና ንዕኡ ከነኽብር እዩ ዝደልየና ጳውሎስ ክዛረብ ከሎ ኣብ ገላትያ ባርያ ሰብ ተስከውን ነይረ ኣነ ኢሉ ኣገልጋሊ ክርስቶስ ኣይምኾንኩን ነይረ ኢሉ ጥራይ ንገብሮ ዘበለ ኩሉ ብፍልጠት ይኹን ብምሕዳስ ሓሳብ ዝተለወጠ መንፈስ ቅዱስ ክንብል ይደልየና ክሳዕ መወዳእታ ክንከይድ ከዓ ይደልየና እዩ ጻድቕ ብእምነት ዝነብር ኢልዎም ንሰብ ዕብራይን ንድሕሪ ተተመለሰት ነፍሰይ ብኡ እንታይ ይብላን ኢሎም ባህ ይብላን እዩ ዕርፊ ሒዙ ንድሕሪ ዝጥምት ጎይታ ኣይደልን እዩ ስለዚ ኩሉ ግዜ ብትመሰውኡ ኮይና እግዚኣብሔር ሓይሊ ክበና ኣብቲ ናይ ውሽጢ ሰብና ኢምፓወር ክገብረና ፀግኡ ክንምላእ ናብኡ ክንፅጋዕ ኣባና ክኸውን ፍረ ክንፈሪ ጎይታ ኩሉ ግዜ ይደልየና እዩ ብኡ ክትከዱ ፍረ ክትፈሩ ፍሬኹም ነባሩ ክኸውን ኢልና ኣሎ ብኡ ከም ዝኸብር ከዓ ኣብ ዮሃንስ ገሊፅልና ኣሎ ስለዚ ጴርጋሞስ ኣበይ ከም ትነብር ማለት ኣብቲ ናይ ሰይጣን ዝፋን ዘለዎ ምዃኑ ፈልጥ ኣለኹ እሞ ንስመይ ኣፅኒዕካ ሒዝካ ነቶ ምን ምስክረይ ኣብ ማእከልኩም ብዝቐተልዎ መዓልታት እኳ ንእምነተይ እንታይ ኣይገበርካን ኣይከሓድካዮን ክብሎም ከሎ ነዞም ማሕበር እዚኦም ንሪኦም እዛ ማሕበር እዚኣ ክሳዕ እንታይ ዓመተ ምህረት እያ ትውክል ካብ 312 ክሳዕ 590 ድሕሪ ልደቶ ክርስቶስ እትውክል ዝነበረት ማሕበር እያ ጴርጋሞስ ማለት ዓብ መንደቕ ወይ ከዓ ዕርዲ ወይ መርዓ ማለት እዩ ካብ ስሜርና 100 ኪሎ ሜትር ርሒቓ ትርከብ ከተማ እያ ብፅባቐን ብሃብታን ፍልጥቲ ከተማ ዝነበረት ኣብ ናይ ጥንቲ ዘመን ዝበለፁ መጽሓፍቲ ዝነበርዋ ከተማ እያ ነይራ ብዙሕ ቤተ መቕደሳት ዝነበራ ከተማ ከምኡውን ኣብ ኩሉ መቕደሳት ንጉስ ክምለኽ እንታይ ዝገበረት ማሕበር እያ ነይራ ዝፈቐደት ምእመን ወይ ከዓ ከተማ ወይ ከዓ ህዝቢ እዮም ነይሮም ሓሙሽተ ቤት ጣዖት ነይሩ ኣብቲ ከተማ ከይና ክንሪኦ ከለና እቲ ቀዳማይ ጣዖት ዚዩስ ትበሃል ነይሩ ናይ ግሪካውያን ኣምላኽ እቲ ካልኣይ ኣቴና ወይ ከዓ ጋድስ ኦፍ ዊዝደም ብሎ እቶም ኣመንቲ እንታይ ይገብሩ ነይሮም ኣክንዲ ካብ ኣምላኽ ዊዝደም ክደልዩ ዝግብኦም ምስዚ ዓይነት ኣምላኽ ናብ ምርኻብ ከይዶም ስለ ዝነበሩ ጎይታ እንታይ ክገብሮም ከሎ ተመለሱ ክብሎም ከሎ ኢና ንርኢ ጥበብን ምስትውዓልን ካብ መንን ዝፍልፍላ ኢሉ ኣሎ ካብ ጎይታን ብዘሎ መለኮት ኣብ ጎይታ ሓዲሩ ከም ዘሎ ኣብ ቆሎሴ ኣቦ መሊእዎ ከም ዘሎ ብዘሎ መዝገብ ኣብ ክርስቶስ ከም ዘሎ ኣብ ቆሎሴ መጽሓፍ ቅዱስ ነጊርና ኣሎ ምኽሪ ካብ ካልእ ኣይንቀበልን ኢና ካብ መንፈስ ኣምላኽ ኢና ንቕበል ካብቲ ንሞት ሲዕሩ ዝተንሰ ህያው ዝኾነ ጎይታ ዲያኒሶስ ዝበሃል ካልእ ኣምላኽ እውን ነይሩ ወይኑ ሰትዮም ብዝሙት ብርክሰት እንታይ ዝገብርዎ ዝነበሩ ዘምልኽዎ ዝነበሩ ኣምላኽ እቲ ራብዓይ እስክልፐስ ብልዎ ፈዋሲ ኣምላኽ ብልዎ እንታይ እዮም ዝገብሩ ነይሮም ቶም ህዝቢ ክሓሙ ከለዉ ለይቲ ናብቲ ቤተ መቅደስ መፁ እሞ ኣብቲ ቤተ መቅደስ ከረውረው ብሉ እቲ እስክሊፐስ ዝበሃል ዘሎ ኣምላኽ ብለይቲ እንታይ ገብሮም ብሕልሚ ወይ ብለይቲ መፅኡ ትንክፎም እሞ ይፍወሱ
ከም ዝነበሩ ብኸምኡ ከዓ የገልግልዎ ከም ዝነበሩ ኢሎም ይኣምኑ ነይሮም ኣብትናቶም ማለት ናይ ሂሊንግ ሜዲሲን ኣብዚ ናይ ኬሚስት ንሪኦ ካብኣታቶም ዝመፀ ካብቲ ስክሊፐስ ድብል ዝመፀ ጋድ ኦፍ ሂሊንግ ኤንድ ሜዲሲን ብልዎ ማለት እዩ ቄሳር እቲ ሓሙሻይ ኣብኡ ዝምለኽ ዝነበረ ኣብ ዓመት ሓደ ግዜ እንታይ ይግበር ከም ዝነበረ ይምለኽ ነበር እንዳሰው ኣብቲ መሰውኢ ኮይኖም ቄሳር ጎይታ ኢሎም እንታይ ገብሩ ከም ዝነበሩ ይእውጁ ከም ዝነበሩ ስለዚ ናብቲ ከተማ ክትኣቱ ከለኻ እንታይ ዝብል ፅሑፍ ኣሎ ናብታ ዙፋን ሰይጣን ዝኾነ ጴርጋሞስ እንቋዕ ብድሓን መጻኹም ዝብል ኣብቲ መእተው ብቲ ናይቲ ከተማ ታፔላ ትርኢ ማለት እዩ ስለዚ እቶም ኣማልክቲ ንሪኦም ኣለና ኣብ ዝተፈላለዩ ኣብዚ ንሪኦ ዘለና ቦታታት ዲያኒሶስ ቄሳር ኣርጢመስ ወይ ከዓ ዚዩስ ኣብዚ እንታይ ገብሩ ነይሮም ይምለኹ ነይሮም ስለዚ መዓልታዊ ኣብቲ ምድሪ እንታይ ከም ዝነበረ ኣምልኾ ከም ዝነበረ ዛት ዋይ ጎይታ ነታ ማሕበር ክዛረባ ከሎ ኣብቲ ሰይጣን ዙፋን ኣብኡ ከም ዘለኹም ኣብኡ ከዓ እንታይ ኣይገበርኩምን ንእምነተይ ኣይከሓድኩሞን ክብሎም ኮለ ኢና ንሪኦ ስለዚ ጎይታ ብዛዕባ ርእሱ ዝሃቦ መግለፂ ብምንታይ ተገሊፅላ ነዛ ማሕበር ከይና ክንርኢ ከለና ናይ መልኣኽ ማሕበር ጴርጋሞስ ፅሓፍ ናብ መልኣኽ ማሕበር ጴርጋሞስ ፅሓፍ እቲ ክልተ ዝኣፉ በሊሕ ሰይፊ ዝሓዘ እንታይ ይብል ኣሎ ከምዚ ይብል ኣሎ ብፍርዲ ከም ዝመፆም እዩ ዝግለፀሎም ዘሎ እንታይ እዮም እቶም ህዝቢ እቶም ከተማ ነይሮም ሓደ ሰብ ገበነኛ ገበንተ ገይሩ ንሓደ ሰብ እንታይ እዮም ዝገብርዎ ነይሮም ብሴፍ እዮም ክሳዱ ዝቆርፅዎ ነይሮም ስለዚ እቲ ክልተ ዝኣፉ ሴፍ ንምሕረትን ንፍርድን ከም ዝመፅእ ጎይታ እንተተመሊሶም ክምለሶም እዩ እንተዘይተመሊሶም ግን ናብኣታቶም እንታይ ከም ዝኸውን ብፍርዲ ከም ዝግለፅ እቲ ብሴፍ ዝብል ነገር ንዓታቶም ፅቡቅ ገይሩ ይርድኦም እዩ ብሓደ ወገን ንኣምላኽ ብሓደ ወገን ንሰይጣን ተምልኽ ዝነበረት ማሕበርያ መፅኦም ናብ ጎይታ ንጎይታ ይሰግዱ ካብ ቤት ኣምላኽ ወፅኦም ከዓ ድሓር ናብ ምንታይ ይኸዱ ናብቲ ናብ ዲያኒሶስ ዝበሃል ኣምላኽ መስተ ሰትዮም ምስተን ደቂ ኣንስትዮ መንዚሮም ኣብቲ ስክሊፐስ ዝበሃል ኣምላኽ ከይዶም ኣብኡ ፈውሲ ሓቱ ብከምዚ ዓይነት ነገር እትኸይድ ዝነበረት ማሕበር እያ ነይራ ኤልያስ ነቲ ህዝቢ እንታይ ኢልዎ ክዛረብ ከሎ ክሳዕ መኣሲኹም ብክልተ ሓሳብኩም ትኸዱ ክሳዕ መኣሲኹም ንኣምላኽ ትደልዩ ክሳዕ መኣሲኹም ሓንሳብ ንኣምላኽ ሓንሳብ ንናይ ኢዛቤል ኣምላኽ በዓል ትደልዩ ወስኑ ክብሎም ከሎ ኢና ንሪኦ እዛ ማሕበር እዚኣ ብሓደ ኢዳ ንኣምላኽ ብሓደ ኢዳ ንሰይጣን እትግዛእ ዝነበረት ኣምላኽ እያ ኣምላኽ ከምዚ ዓይነት ህይወት ይፍንፍኖ እዩ ልክዕ ከምታ እታ ማሕበር ጡፍ ክብለኪ ዝበላ ንፊላ ንሎዶቅያ ጎይታ ኣይውዑ ኣይዝሑል ተኮይና ባህ ይብሎኒ ተሓይዝና ፅቡቅ ጌርና ክንሕዞ እዩ ዝደልየና ነቲ ህይወት ጎይታ ኩሉ ግዜ ለዋህ ሕያዋይ ጓሳ ጥራይ ጌርና ኢና እንስእሎ ብዙሕ ግዜ ኦፍ ኮርስ ናይ እግዚኣብሔር ምሕረት ካብ ኣእምሮና ንላዕሊ እዩ ካብቲ ንሓስቦ ንላዕሊ እዩ ካብቲ ንግምቶ ንላዕሊ እዩ ግን እግዚኣብሔር ከዓ እንታይ እዩ ጻድቕ ፈራዲ እዩ ጎይታ ከም ዝፈርድ ከዓ ክንሓስብ ኣለና ብዛዕባ ፍርዱ ከዓ ፅባሕ ንጎ እንታይ ክንገብር ኣለና ከነስተውዕል ኣለና ዘመን እዚ እንታይ እንዳኾነ ይኸይድ ስለ ዘሎ እንዳኸፍአ ይኸይድ ስለ ዘሎ እንታይ ዝብል ኣሎ ተተነሲሐ ጎይታ ክምለሰኒ እዩ እንዳበልካ ድሌትካ እንዳገበርካ ምኻድ ከምኡ ዓይነት ህይወት ከዓ ጎይታ ከም ዘይፈቱ ክርዳእና ኣለዎ ካብቲ ካብ ኣፉ ዝወፅእ ሴፍ ብቃሉ ከም ዝፈርዶምን ዝፈርደናን ከዓ ክንፈልጥ ኣለና እግዚኣብሔር ዒሾን እዩ ሰብ ኣይኮነን እግዚኣብሔር ከምቲ ዝረኣነ ኣብ ዕብራውያን 4 እንታይ ኢልና ኣሎ ንኩሉ ዝዕዘብ ዝምልከት ኣምላኽ እዩ እንታይ ሓሲብና ኣለና ንምንታይ ንገብር ኣለና ንምንታይ ነገልግሎ ኣለና ንምንታይ ንመፅእ ኣለና ንምንታይ ንኽተሎ ኣለና ንኩሉ ነገር እንታይ ዝገብር ኣምላኽ እዩ ዘስተውዕል ኣምላኽ እዩ ካብ ኣምላኽ ክሕባእ ዝኽእል ወላ ሓደ ፍጡር የለን ስለዚ ከምቲ ዮሴፍ ክፉእ ነገር ከመይ ጌራ ኣብ ቅድሚኡ ክገብር ዝበሎ ከምኡ እንዳሓሰብና ክንመላለስ ኣምላኽ ይደልየና እዩ ኣበይ ከም እትነብር ማለት ኣብቲ ናይ ሰይጣን ዙፋን ዘለዎ ምዃኑ እንታይ ይገብር ኣለኹ ይፈልጥ ኣለኹ ከምቲ ዝረኣናዮ ኣብ ከምኡ ዓይነት ቦታ እዮም ዝነብሩ ነይሮም ሰይጣን ዝገዛኣሉ ሰይጣን ናቱ ቶሪቶሪ ግዝኣት ዝሓዘሉ ሰባት ኩላቶም ንሰይጣን ዝስዕብሉ ዝነበሩ ምድሪ ኣብኡ ኮይኖም እዮም ንኣምላኽ እንታይ ዝገብርዎ ነይሮም ዘምልኽዎ ነይሮም ኣምላኽ ኣብቲ ሓጣን ዝነብሩሉ ቦታ ኣብኡ ማሕበሩ ክትህሉ ይደሊ ንጳውሎ ንጴጥሮስ እንታይ ኢልዎ ማሕበር ኣብዚ ከውሑ ክስርታ እያ ደጌታት ሲኦል ከዓ እንታይ ይገብርዋን እዮም ኣይክሕይልዋን እዮም ናይ ጎይታ መንግስቲ ኣይትሰዓርን እያ ጎይታ ግን ሓደ ነገር ካባና ይደሊ ብሙሉእ ልብና ንዑ ክንነብር ክንመውት ንዑ ኩሉ ነገርና እንተሂብናዮ በኣና ሓይሉ ከም ዝገልጽ ቃል ኣምላኽ ይነግረና እዩ ንሕና ከምቲ እሱ ዝደልዮ ተዘይኮይንና ግን ኣይንቀሳቐስን እዩ እግዚኣብሔር ስለዚ ማሕበሩ ሓያል ማሕበር ኣብቲ ሓጣን ዘለዎ ቦታ ኣብኡ ክትገዝእ ካይደላይ እሞ ንስመይ እንታይ ጌርካ ኣለኻ ኣፅኒዕካ ሒዝካ ኣለኻ ኣብቲ ሰይጣን ዝነብረሉ ናቲፖስ እቲ እሙን ምስክረይ ኣብ ማእከልኩም ብዝቐተልዎ መዓልቲ እኳ ንእምነተይ እንታይ ኣይገበርካን ኣይከሓድካዮን ናቲፖስ ከምዚ ገይሮም ክቐትልዎ ከለዉ ኦፍ ኮርስ ዘምልኽዎ ኣምላኽ እዩ ዝንሪኦ ዘለና ዝምራኽ
ከምዚ ዓይነት ኣምልኾውን ነይርዎም ነዚ ምራኽ እውን ይሰግዱ ነይሮም ኣብዮም እንታይ ክገብርዎ ከለዉ ንሪኦም ከምዚ ባርቤኪው ከም ስጋ ከብስልዎ ከለዉ ኢና ንርኢ እዚ እንዳረኣዩ ግን ቶም ምእመን እንታይ ክገብሩ ከለዉ ክሳዕ መወዳእታ ደው ክብሉ ከለዉ እምነቶም ከይከሓዱ ንጎይታ ክስዕብዎ ከለዉ ኢና ንሪኦም ማሕበር ሓኻይም ጴርጋሞስ ንኣንቲጶስ ብሓደ ነገር እንታይ ገይሮሞ ነይሮም ክስ ከሲሶሞ ብሕሙቕ ንሰባት እንዳመስከረ ክርስቲያን ይገብሮም ኣሎ ዝብል እዩ ነይሩ ብምክንያት እዚ ክሲ ብዘመን ዲሜንሽን እንታይ ከም ዝኾነ ሰማዕት ከም ዝኾነ እዚ እንዳረኣዩ እውን ከይፈርሁ እንታይ ከም ዝኾኑ ጸኒዖም ደው ከም ዝበሉ ኢና ንሪኦም ስለዚ ቄሳር ኣብ ዓመት ሓደ ግዜ ይምለኽ ኣብ ዝነበረሉ ግዜ ንሳቶም እንታይ ኢሎም ነይሮም ንዓኻ ይንሰግድኒ ኢና ንቄሳር ኢሎም እሙናት ንጎይታ ዝተፈለዩ ምእመን ከዓ ኣብታ ማሕበር ከም ዝነበሩ ኢና ንሪኦ ኣይንሰግድኒ ኢና ዝብሉ እምነቶም እንታይ ዘይገበሩ ዘይከሓዱ ኣምላኽ ነቶም ናቱ እንታይ ገብሮም ይብለና ኣብ ተሰሎንቄ ይፈልጦም እዩ ስም እግዚኣብሔር ፅውዕ ዘበለ ካብ ዓመፃ እንታይ ግበር ኢልና ኣሎ ይርሓቕ ኣምላኽ ንናቱ ይፈልጦ እዩ ሙሉእ ልቡ ድዩ ይስዕቦ ኣይስዕቦን እንታይ ክገብር ዝኽእል ኣምላኽ እዩ ክርኢ ክፈልጥ ዝኽእል ኣምላኽ እዩ ስለዚ ነዞም ማሕበር ክግስፆም ከሎ ነቲ ኣብ ቅድሚ ደቂ እስራኤል መንሳተት ንምግባር ንጣዖት ተሓርደ ክበልዑን ክምንዝሩን ንባላቕ ዝመሃሮ ምህሮ በልዓም ዝሓዙ ስለ ዘለውኻ ግና ቁርብ ነገር እንታይ ገይረልካ ኣለኹ ረኺበልካ ኣለኹ ከምኡውን በዛ መንገዲ እዚኣስ ንምህሮ ኒቀላውያን ዝሓዙ ኣለውኻ ስለዚ እንታይ ግበር ተነሳሕ እንተዘይኮይኑ ቀልጢፈ ክመፅእ ብሴፊ ኣፈይ እውን እንታይ ክገብረኩም እየ ክወግኣኩም እየ ክብሎም ከሎ ኢና ንሪኦ እስክሊፐስ ትበሃል ከምዚ ንሪኦ ዘለና ንጣዖት እንዳሰገዱ ሰትዮም ከዓ እንታይ ገብሩ ከም ዝነበሩ ይምንዝሩ ከም ዝነበሩ ከምኡ ዝገብሩ ሰባት እንተዘይተመሊሶም ንጣዖት ዘምልኹ ዝነበሩ ጎይታ እንታይ ከም ዝገብሮም ከም ኢዱ ከም ዝዝርግሕ እንተዘይተመሊሶም ፅቡቕ ከም ዘይኮን ስለዚ ኣብዚ ምድሪ ኣብ ዓለም ኣብ ዘለናሉ ግዜ ከባቢ 4 ሚልዮን ዝኾኑ ሰባት ብምክንያት መስተ ህይወቶም ኣብ ሽግር ኣሎ ማለት እዩ 209 ሚልዮን ዝኾኑ ኣብ ኣዲክሽን ወልፍ ኣለዉ እንደገና ብምክንያት መስተ 2.6 ሚልዮን ዝኾኑ ሰባት እንታይ ኾኑ ኣለዉ ዴል ኣብ ዓመት እንታይ ኾኑ ኣለዉ ይሞቱ ኣለዉ ስለዚ መፅሓፍ ቅዱስ ገለገለ ሰባት እቲ ንጳውሎስ ሕማም ንጢሞቴዎስ ሕማም ተመላሊሶ ኣለዎ ወይንስ ተዝበሎ ጠቕሲ እንዳምፀኻ ክጅምሮ ትደልኒ ኢኻ ብዙሓት ሰባት ንመስተ ጀሚሮሞ ግን ኣብዮም ዳእ ተሪፎም እምበር ኣይወፁን ኣብ ምሳሌ እንታይ ኢልና ኣሎ መርዚ ምዃኑ መስተ ምስታይ መፅሓፍ ቅዱስ ነጊርና ኣሎ ስለዚ ካብ ከምኡ ዓይነት ልምምዳት ካብ ጎይታ እንታይ ክንከውን ይደልየና እዩ ርእስና ክንሕሉ ይደልየና እዩ ስለዚ ክዛረቦም ከሎ ዋላ እኳ ክሳዕ ሞት እሙናት እንተነበሩ ንናይ ሓሶት ትምህርቲ ግን እንታይም ነይሮም ዘይቃወሙ ማሕበር እዮም ነይሮም ኣብ ማእከሎም ናይ በልዓም ናይ ንቀላያን ትምህርቲ ሰብ ድሌቱ እንዳገበረ እንዳመንዘረ ካልእ ትምህርታት እንዳመሃሮ ከሎ ዘይቃወሙ ማሕበር እዮም ነይሮም ኤፌሶን ግን እንታይ ባህር ነይሩ ኢልና ነቶም ሃዋርያት ምስ ረኣዮም ሓሰውቲ ምዃኖም ምስ ፈለጡ ካብቲ ማሕበር ንኸየገልግሉ እንታይ ክገብርዎም ከሎ ኢና ክኽልክልዎም ከለዉ ኢና ንርኢ ቀዳማይ ፍቅሮም ንጎይታ ዝነበሮም ፍቅሪ ጥራዮም ረሲዖም እዚኦም ግን በንጻሩ ኣብ ቤተ ኣምላኽ ሓጢኣት ኣሎ ብልሽውና ኣሎ ግን እንዳረኣዩ ከምዘይረኣዩ ኮይኖም እንታይ ገብሩ ነይሮም ህይወቶም ዝመርሑ ዝነበሩ ማሕበር እዮም እግዚአብሔር ካብ ከምዚ ህይወት ይባልሃና ትምህርቲ በልዓምን ኒቀላውያንን በልዓም ነቲ ህዝቢ እንታይ ዝገብር ዝውሕጥ እዩ በልዓም ንዝክሮ ኢና ኣብ ዘሆልቅ ምዕራፍ 22 ክሳዕ ምዕራፍ 25 ኢና ንረኽቦ ናይ ኣምላኽ ነቢይ ከም ዝነበረ እግዚአብሔር ዝጥቀመሉ ነቢይ ከም ዝነበረ ባላቕ ሓደ መዓልቲ ፀዊዑ ንእስራኤላውያን ርገመለይ ምስ በሎ ብድሕሪኡ እንታይ ከም ዝሃቦ ምኽሪ ከም ዝሃቦ እቲ ህዝቢ ምሩቕ እዩ ክትረጉሞ ይትክእልኒ ኢኻ ህዝበይ ምስ በሎ ንባላቕ እንታይ ከም ዝሃቦ እተን ኣብቲ ከተማ ዘለዋ ፅቡቓት ደቂ ኣንስትዮ መፅአን እንታይ ክገብራ ምስ እስራኤላውያን ክድቅሳ ብድሕሪኡ ናብ ኣማልኽተን ከም ዝወስቶም እግዚአብሔር ኣምላኽ ሽዑ ይቁጥዖም ዝኽእል ኢሉ ምኽሪ ከም ዝሃበ ኢና ኣብ ዝሆልቅ ንሪኦ እቲ ምኽሪ ከዓ ሰሪሕ እዩ 24 ሽሕ ሰባት እዮም ኣብ ሺጥን ብሓደ መዓልቲ ሞይቶም መንዚሮም ንኻልኦት ኣማልኽቲ ኣገልጊሎም እግዚአብሔር ኣምላኽ ካብኣታቶም እንታይ ክኾን ከሎ ብቁጣዓ ክወርድ ከሎ ኢና ናይ በልዓም ትምህርቲ ንህዝቢ እንታይ ምግባር እዩ ዝውሕጥ ናይ ስሕተት ትምህርቲ እዩ ኣምልኾ ጣዖት ንኸምልኹ ብድሕሪኡ ምስ መንዘሩ ናይ ርክሰት ምኽሪ ወይ ከዓ ምንዝር ኢኖ በልዓም ከም ዝመኸሮ እቲ ምኽሪ በኢኻ ትረኽቦ ኣብ ዘሆልቅ ምዕራፍ 31 ኢኻ እግዚአብሔር ኣምላኽ ንሙሴ ሕነፍደ ክብሎ ከሎ ክኸይድ ከሎ ንበልዓም ክቅተል ከሎ ኢና ንሪኦ እቲ ምኽሪ ናቱ ምዃኑ ጎይታ ኢየሱስ ክርስቶስ ከዓ እቲ ምኽሪ ናይ በልዓም ነቲ ህዝቢ ናብ ምንዝር ከም ዝወሰዶ ኢና ንሪኦ ስለዚ ንጣዖት ዝተሓርደ ክበልዑ ክምንዝሩ ንባላቕ ምኽሪ ዝሃቦ ሰብ እዩ ነይሩ ከምኡ ዓይነት መምሃራን እውን ናብዚ ማሕበር እንታይ ክገብሩ ከለዉ ኣትዮም ነቲ ህዝቢ ናብ ጣዖት ናብ ምንዝር ክመርሕዎ ከለዉ ኢና ንርኢ እቲ ምንዝር ዝብል ሓሳብ ክንሪኦ ከለና ካብቲ ፖርኔ ዝብል ቃል ዝመፀ እዩ ወይ ከዓ ስእሊ ፅዩፍ ድምፂ
ወዲ ተባዕታይ ምምንዛር ዚ ሆሞሴክሹዋልስ ንብሎ ካብ ሓዳር ወፃ ዝግበር ጾታዊ ርክሰት ወይ ከዓ ዘይሕጋዊ ዘይባህርያዊ ጾታዊ ርክብ ጎይታ ኢየሱስ ክርስቶስ ጎይታ ንኹላትና ዝደልየና እንታይ ቶም ዘይተመርዓና ብቅድስና ክንጽበ ቶም ተመርዒና ዘለና ሓዳርና ክንሕሉ ብቅድስና ክንመላለስ ይደልየና እዩ ኢዮብ ታይሉ ተዛሪቡ የዕንተይ ንጽበቕቱ ጓል ከይርኢ ምሳይ ዕንተይ ኪዳን ኣትዩ ኢሉ ብርክሰት ንኸይጥምታ ኣብ ማቴዎስ ምዕራፍ 5 ታይ ዝብለና መጽሓፍ ቅዱስ ክነግረና ኸሎ ኣይኮነን ክንገብሮሲ ሓሲብና እንድሕር ኣብ ሓሳባትና እንተወዲናዮ ከም ዝገበርናዮ መጽሓፍ ቅዱስ ዝነግረና ኣገልገልቲ ሓድሽ ኪዳን ኢና ትሕቲ ሕጊ ኮንናን ዘለና ትሕቲ መንፈስ ኢና ዘለና እግዚአብሔር ኢምፓወር ክገብረና ይኽእል እዩ እንተ ቀሪብናዮ እንተ ተጸጊዕናዮ ንሓጢያት ትንብኽ ንብል ብቅድስና ክንመላለስ ዘኽእል መንፈስ ቀሪቡሎ ኣብ ብሉይ ኪዳን ኣይኮንናን ዘለና ዕድለኛታት ኢና ኣገልገልቲ ፊደል ኣይኮንናን ኣገልገልቲ ሓድሽ ኪዳን ክንኮን ብመንፈሱ ከአልቲ ዝገበረና እዩ ስለዚ ኣብ ሓዳር ዘለና እንስትና ጥራይ ኣብ ሓዳር ዘለና ኸ ርእስና ክንሕሉ ጎይታ ይደልየና እዩ ሰብ ቆሮንጦስ ተይሎም ኣሎ ካብ ምንዝር እንታይ ግበሩ ህደሙ ሰብ ምንዝር ገብር ከሎ ኣብ ምንታይ ዝገብር ብደገ ይኮነን ኣብ ስጉዩ ዝገብር እንዳበለን ሰብ ቆሮንጦስ ነቲ ኣካል ክርስቶስ ምስ ኣመንዝራ ሓደ ክትገብርዎ ኣይፈቅደልኩም ነይሉ ክቃወሞም ከሎ ኢና ሰብ ቆሮንጦስ ንሪኦ ምክንያቱ ሳቶም ከብዲ ንብልዒ ብልዕን ከብዲ ስጋ ንርክሰት ኢሎም ዝኣምኑ ዝነበሩ ማሕበር እዮም ስጋ ግን ንመን እዩ ንጎይታ እዩ ብዘሎ መንፈስና ነፍስና ኩሉ ነገርና ክቅደስ ኣምላኽ ይደልዩ ፀዋዓና ኣምላኽ እንቅደሰሉ ይደልዩ ኣነ ቅዱስ ንስኻትኩም ከ እንታይ ኩኑ ኢልና ኣሎ ቅዱሳን ኩኑ ኢልና ኣሎ እቲ ኢንዳስትሪ ከይና ክንሪኦ ከለና ሕጂ ብዙሕ ጀነሬሽን ብዙሕ ትውልዲ ናብ ብዙሕ ሓንቲ ፊልም ላ ሰሪሖም ትሩ ስቶሪ ፓስተርስ ዋይፍ ትብል ንሰበይቱ ከምኡ ዓይነት ናይ ርክሰት ፊልምታት ክርኢ ጀሚሩ ንሰበይቱ ናብ ክንደይ ትሩ ስቶሪ ኣብ መወዳእታ ቀቲላቶ ክትቀትሎ ደልያ ኣይኮነትን ቀቲላቶ ኣክሲደንት ኣጋጢሞ ትሩ ስቶሪ ዝተገበረ እዩ ከምኡ ማዕጾ ስለ ዝኸፈተ እቲ ኣብቲ ርክሰት ዝሪኦ ዝነበረ ኣብ ሰበይቱ ክፍጽሞ ከሎ ኢና ንሪኦ ብብዙሕ ነገር ብብዙሕ ጭንቀት ክትሓልፍ ከላ ኢና ንሪኦ ማለት ስለዚ እቲ ኢንዳስትሪ ንብዘሎ ህዝቢ ዓለም እንታይ ዝገብር ዘሎ እዩ ዝጸሉ ዘሎ ንመንእስያት ንኣንደር ኤጅ ንኣሽቱ ናብ ኣብ ሓዳር ዘሎ ንኹሉ ዘበላሹ ዘሎ እዩ ብ2007 ዓለም ለኻዊ ናይቲ ኢንዳስትሪ ኣታዊ ርክሰት ከባቢ 20 ቢልዮን ነይሩ ሕጂ ልዕሊ 100 ቢልዮን ኢንካም ኣለዎ ልዕሊ ቢልዮን ሰብ ሎሚ ናብ ደገ ኸይዱ በቃ ከርክሰሉ ዘይክእል ዘመን እዩ ጸላይ ኣብ ቤቱ ብኢንተርኔት ብርክሰት ገይሩ ምስ ካልእ ነገራት ንኽራኸብ ማዕጾ ክኸፍት ብኩሉ ነገር ክበላሾ ከምኡ ዘመን ኢና ዘለና ብዝሕጂ ዘለናዮ ዘመን ስለዚ ርእስና ክንሕሉ ጎይታ ይደልየና እዩ that's why ኢዮብ ምስ ዓይነቱ እንታይ ክገብር ከሎ ኪዳን ከኣቱ ከሎ ኢና ንሪኦ ኦኬ 14 መጽሓፍ ቅዱሳዊ ሳዕቤን ጾታዊ ሓጢኣት ከይና ክንሪኦ ኣለና ምክንያቱ ኣብ ቤተ ኣምላኽ እዚ ትምህርቲ እዚ ክመሃር ስለ ዘሎ ኣካላውን መንፈሳውን ፀገማት ናባኻ እንታይ ከም ዝኸውን ከም ዝሓልፍ ነዞም ቲኔጀር እንታይ ኢና ንብሎም ነዞም ኣብ ቤተ ክርስቲያን ንምህሮም ደናግል ኮይኖም ግዜኦም ክሳዕ ዝምርዓው ርእሶም ክሕሉ ኢና ንምህሮም ኦፍ ኮርስ ቶም ካብ ዓለም ዝመፃና ኣብ ዓለም ፀኒሕና ኢና ናብ ጎይታ ምስ መፃና ግን ኣብ ጎይታ መፂና ግን ህይወትና ክንሕሉ ይደልየና እዩ ኣምላኽ ብቅድስና ክንመላለስ ይደልየና እዩ ንደቅና ግን ብኩሉ ነገር ክሳዕ መወዳእታ ነፂሆም ክኸዱ ክንምህሮም ግን ናይ ኩላትና ሓላፍነት እዩ እንታይ ስለ ዝኾን ኣካላውን መንፈሳውን ፀገማት ካብ ካልእ ሰብ ናብ ካልእ ስለ ዝመሓላለፍ ኣጋንንቲ ካብ ካልእ ሰብ ናብቲ ሓደ ሰብ እንታይ ከም ዝኸውን ትራንስፈር ከም ዝኸውን ጎይታ ኣብ ዘዳግም እንታይ ክብሎም ከሎ ኢና ንሪኦም እንታይ ኢሉ ነጊርዎም ነይሩ ክዛረቦም ከሎ ንእስራኤላውያን ካልኦት እስራኤላውያን ዘይኮና እንድሕር ተምፂኹም ተተዋሲብኩም ሲ ነፍስኹም ምስ ነፍሰ እንታይ ክትኮን እያ ክትጣበቕ ኣማልኽተን ብድሕሩ እንታይ ክትገብሩ ኢኹም ከተገልግሉ ኢኹም ሰብ ዘለዎ እዩ ናብቲ ሓደ ትራንስፈር ዝኸውን that's why መደቀሲ ኣሚን ቅዱስ ክኸውን ዘሎ መጽሓፍ ቅዱስ ዝነግረና ማለት እዩ ጽሑፍቶ እንታይ ይኸውን ይዓኑ እቲ እግዚኣብሔር ዝረኣየልካ ኣባኻ ክኸውን ዝግብኦ ነገር ኣይፍጸምኒ ሮቤል ከይና ክንሪኦ ከለና ናብ ሰይተብኡ ምስ ኣተወ በረኸት ክወስድ ዝግብኦ እንታይ ክኸውን ከሎ ንሪኦ ካብቲ በረኸት ክጎድል ከሎ ኢና ንሪኦ ነቲ ዝተመደበሉ ህይወት ኣይኮነን ነቢሩ ሕማም ካብ ካልእ ሰብ ናባኻ ይመሓላለፍ ጾታዊ ሓጢኣት ንመንፈሳዊ መጎልበቢኻ እንታይ ይገብሮ ይኣልዮ እስራኤላውያን ሓጢኣት ምስ ገበሩ እግዚኣብሔር ኣምላኽ ኣብ ህይወቶም እንታይ ክኸውን ከሎ ኢና ንሪኦ ቁጥዖም ከሎ ኢና ንሪኦ ባርነት ስሌቭ ገበረካ ባርያ ገበረካ ፖል ዎሸር ዝበሃል ኣገልጋሊ እንታይ ኢሉ ሓደ ሰብ ብሰበይቱ እንድሕር ተዘይዓጊቡ 1000 ኣንስቲ ተመሪዑ ኸማን ኣይዓግብን ኢሉ ሰንሰለት ተተጀሚሩ መወዳእታ የብሉን ስለዚ ኣብ ሓዳርና ንሓዳርና እሙናት ክንከውን እዩ ዝደልየና እግዚኣብሔር ደሰም ውንቶም
ሓዳር ዘይገበርና ንጎይታ ክንጽበዮ ይደለና ባርያ ገይሩ መመሊሱ ናብ ጾታዊ ኃጢአት እንዳይገብር ይመርሐካ ቁጣዓ ናብ ህይወትካ የምጽእ ንዲያብሎስ ንኸዓይ ባይታ ሂቦ ባህሪ ለውጥ የምጽእ ካራክተር ቼንጅ ዞም ቲን ኤጅ ና ከምዛ ዓይነት ነገራት ከኣቱ ተጀሚሮም ባህሪኦም ቅየር ሪቢሊየስ ይኾኑ ዘይሰምዑ ይኾኑ ክትኣልዮም ዘይትክእሉ ዘይትክእል ዓይነት ሰባት ይኾኑ ባህሪ ቼንጅ ሰብ ካብ ሓዳር ወፃእ ክገብሮ ተጀሚሩ ኻ ፊዚካሊ አቢዩስ ክገብር ይጅምር ንሰበይቱ ማለት ለውጢ ባህሪ የምጽእ ኣብ ሰባት ንመንፈስን ነፍስን ኣካላት ሰብታይ ገብሮ ይጸልዎ ጉዳይ ሞቱን ህይወቱ ይነ አምሳሌ ሓደ ጎበዝ ተኣመንዝራ ከተታሉ ለኸላ ምሳሌ ምዕራፍ 5 ምዕራፍ 6 ምዕራፍ 7 ጽቡቅ ገይሩ ይገልጸልና 99% ስጋዊ ይኮነን ስፒሪቹዋሊ ንሓደ ሰብ ከንቱ ይገብሮ እክብ ዝጸንሖ ሓይሊ ሓደ ገልጋሊ ኸሙ ኢንተርቪው ገይሩሎ ገሊጾሎ የገልግል ይጎይሉ ይኸይድ ናብ ምንዝርና ኢሉ ባዶ ኸውን كم يلو تحجي سبيتي عت تمرت خا تقم ميلا خستاغيراتو مالتي سيمسوم ንጉስ ዳዊት ኣብ ህይወቶም ክንሪኦም ኮለና ማለት ጸጸትን ኩነኔ ናብ ሰባት የምጽእ ትግልቲና ሳዕቤናቱ ኸይና ክንሪኦ ኮለና ኣብ ሓዳር ውሉድ ዘይንቡር ዓይነት ርክባት ብኻልእ ነገራት ፊልምታት ኦብሰስድ ኮንካ ክፉእ ነገራት ናብ ቤትካ ናብ ካልእ ነገራትን ምምጻእ ማለት እግዚአብሔር አእምሮና ክንሕልዎ ይደል ሽልድ ክንገብሮ ይደል ሓዳርና ክንሕልዎ አእምሮና ክንሕልዎ ልብና ክንሕሉ ይደልየና እዩ ስለዚ ኣተኩሮ ጸገም የምጽእ ዝተሓተ ንቕሓት ጭንቀት ዲፕሬሽን ማሕበራዊ ጸቕጢ ርእሰ ምትሓት እዚ ሁሉ ነገር ኣብ ሰብ ተጽዕኖ ከምጽእ ይጅምር ማለት ስለዚ ከምዛ ዓይነት ነገራት ተልዩ ጎይታ እንደገና መሊሱ ዕድል ዝብ ኣምላኺ ብንጹር ምዝራብ ነቲ ኃጢአት ታይ ምግባር ምጽላእ ጾምን ጸሎትን ቃሉን እንታይ ምግባር ምምላእ ጸጋሃ ኣሎ ጎይታ እንታይ ይገብር ሓራ ይገብር ይኹን ጽሊና